سلام كبرات تخاتلتي داسنا اكسترا نحجي ابستدال وزيناتات روسيا نمجمرت اوان حيلتات يوكرين نامريتات احيسوم كمزاتو مغلاصا ኢትዮጵያን ሶማልን ኣብ ቱርክ ዝገብሮ ዘርባት ሎሚ ከጀመረ ምዃኑን ዕላማ እቲ ዘርብ በዝምልከት ወፂ ዘሎ ሓበሬታን ህወሓት መበል 14 ስሩዕ ጉባኤ ንምክያድ ተሳተፍቲ ካብ ዝተፈላለዩ ከባቢታት ተተከለል ተበጊሶም ምህላዎም መግላጹን ብዛዕባ ኣብ ውሽጢ ትውድብ ተፈጢሩ ዘሎ ምምቃል በዝምልከት ዘሎ ሓበሬታን ካልን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። መንግስት ሀገር ሩሲያ ነመጀመርታ እዋን ወታደራት ዩክሬን ናብ ሩሲያ ደፊኦም ከምዛአተው ገሊጹ። ወታደራት ዩክሬን ኣብ ዘእዋን ኣብ ውሽጢ ሩሲያ ኣስታ 30 ኪሎ ሜትር ደፊኦም ኣትዮም ከምዘለው ዝግለጽ ኮይኑ እዚ ኸኣ ድሕሪት ሩሲያ ብለካቲት 2022 ኣብ ልዕሊ ዩክሬን ዝጀመረቶ ወራር ዩክሬን ኣብ ልዕሊ ሩሲያ ዘርአየቶ ዝዓመቆን ኣገዳስን ሃንደበታዊ መጥቃዕቲ ተባሂሉሎ። ዩክሬን ኣብ ሩሲያ ኣብ ዝርከብ ዞባ ኩርስክ ተካይደ ዘላ መጥቃዕቲ ሻትሻይ መዓልቲ ክሕዝ እንከሎ ሚኒስትር ምክልኻል ሩሲያ ሓይልታቱ አንጻር ሰራዊት ዩክሬን ይዋግኡ ከምዘለው ቢሮ ወብቃል ሚኒስትር ጉዳያት ወጻኢ ሩሲያ ማሪያ ዛካሮቫ ዩክሬን ሰላማዊ ህዝብ ሩሲያ ተፈራረሓላ ክትብል ከሲሳ። ፕሬዝዳንት ዩክሬን ቮሎዲሚር ዘለንስኪ ብወገኑ ትማሊ ሂቡ ኣብ ዝነበረ ቃል ኣብዚ ዓመት ሩሲያ ካብ ዞባ ኩርስክ 2000 ስግሮ ደባዊ መጥቃዕቲ ከም ዝፈጸመት ይገሊጹ። መዳፍዕ ሞርታር ሰብ ኣልቦ ነፈርቲ መጥቃዕቲ ሚሳይል ወነይርዩ ነፍስ ወከፍ ከምዚ ዓይነት መጥቃዕቲ ድማ ረትዓዊ መልሲ ይድልየ ኢሉ። ሓደ ላዕለዋይ በዓል ስልጣን ዩክሬን ማዕከን ዜና አጃንስ ፍራንስ ፕሬስ ኣብ ዝሃቦ ሓበሬታ ኣሽሓት ወታደራት ኣብ ተሰራሒ ተዋፊሮም ከምዘለውን ዝድማ ካብቲ ኣብ መጀመርታ በሐለውት ዶባት ሩሲያ ንእሽቶ ወራሪ ተባሂሉ ዝተገልጸ ዝዛይት ከም ዝኾነ ተዛሪቦ። በዩክሬን ዝድገፉ ጉጅለታት ነቲ ሃንደበታዊ ስግሮ ደባዊ መጥቃዕቲ ክጅምሩ እንከለው እቲ ኣብ ልዕሊ ዞባ ኩርስክ ዝተፈጸመ መጥቃዕቲ ሓይልታት ዩክሬን ኣብ ልዕሊ ሩሲያ ዝፈጸምዎ ዝዓበየን ዝተወደደን መጥቃዕቲ ተባሂሉ። ኣብቲ መጥቃዕቲና ዘለና እቲ ዕላማ ጸላኢ ክብተን ዝለዓለ ክሳዳ ክበጽሖ ናይ ገዛ ርእሶም ደብ ክሕልው ዘይክእሉ ኩነታት ምፍጣር ይክብል ድማ ሓደ ላዕለዋይ በዓል ስልጣን ዩክሬን ገሊጹሎ። ሚኒስትር ምክልኻል ሩሲያ በሰንበት ሓይልታቱ ብዕጡቃት መካይን ዝተሰነየ ተንቀሳቀሲ ጉጅለታት ጸላኢ ናብ ውሽጢ መሬት ሩሲያ ንምእታው ዝገብሮ ፈተነታት ከም ዘፍሸለ ገሊጹ እዩ። ሓይልታቱ ግን ኣብ ጥቃ ካብ ደቡብ ሩሲያ ዩክሬንን ኣስታት 25 ኪሎ ሜትር ወይ 30 ኪሎ ሜትር ርሒቐን ዝርከባ ቶልፒኖን ኣብሽቲ ኮልዴቭን ዝተባሃለ ዓደታት ይዋግኡ ከም ዘለዎ ሓቢሩ። ኣብ ኢንተርኔት ዝተዘርግሐን ዝተረጋገጸን ተንቀሳቀሲ ምስሊ ከም ዘርእዮ ድማ ኣብ ጥቃታ ካብ ደቡብ ኣስታት 25 ኪሎ ሜትር ርሒቐ ትርከብ ቁሸት ሌቬቪንካ ሩሲያ ከም ዘጥቃዕ ዘርኢ ይመስል። ወታደራት ዩክሬን ኣብ ዞባ ኩርስክ ብርክት ዝበለ ቦታታት ከም ዝሓዙ ገሊጾም ኣለዉ። ኣብታ ካብ ውሽጢ ሩሲያ ኣስታ 3 ኪሎ ሜትር ርሒቓ ትርከብ ቁሸት ጉዌቮ ወታደራት ካብ ሓደ ምሕዳራዊ ህንጻ ባንዴራ ሩሲያ ከኣልዩ ዘርኢ ምስሊ ፈንዮም ኣለዉ። ወታደራት ዩክሬን ኣብ ስቨርዲልኮቭን ፖሮዝን ዝርከቡ ምሕዳራዊ ህንጻታት ከም ዝሓዙ ዘርኢ ምስሊ እውን ክወጽእ እንከሎ ኣስታት 5000 ሰባት ኣብ ዝነብሩላ ከተማ ሱትሳ ድማ ጽዑቕ ውግእ ከም ዝተኻየደ ተገሊጹ። ካልእ ወፂ ዘሎ ስእልታት ድማ ሩሲያ ኣብ ጥቓ መመንጨዊ ኒኩለራዊ ጽዓት ኩርስክ ሓድሽ ደፍዓት ተሃነጽ ከም ዘላ ዘርእዩ። ሩሲያ ኣብ ዞባ ኩርስክ ብሰበስልጣናት ከባቢ ኣዋጅ ህጹጽ እዋን ካብ ዝተኣወጀሉ ከባቢ 76000 ሰባት ከም ዘውጹ ገሊጻ። ግዜያዊ ኣመሓዳሪ እቲ ዞባ ድማ ስብርባር ናይ ዝወደቐ ሚሳይል ዩክሬን ኣብ ርእሰ ከተማ ዞባ ኩርስክ ዝኾነት ኩርስክ ኣብ ዝርከብ ብዙሕ ደርቢ ዘለዎ ህንጻ ብምውዳቑ 15 ሰባት ከም ዝቆሰሉ ገሊጹ። ሓደ ኣባል ባይቶ ዩክሬን ድማ ነቲ ስርሒት ብምንኣድ ካብ 100 ዋዕላ ሰላም ንላዕሊ ናብ ሰላም ይወስደና ኣሎ ኢሉ። ንሱ ኣብ ዝሃቦ ቃል ሩሲያ ኣብ ናይ ገዛእ ርእሳ መሬት ክትዋጋእ ክትገደድ እንከላ ህዝቢ ሩሲያ ክሃድም እንከሎ ሰባት ክግደሱ እንከለው ጥራዩ ነዚ ኩናት ደው ከብሉ ክተርእዮም ዝከኣል ክብል ተዛሪቦ። መጀመርታ ናይ ዝሓለፈ ሰሙን ፕሬዝዳንት ሩሲያ ቭላድሚር ፑቲን እቲ መጥቃዕቲ ዓቢ ምትንኳይ ክብል ገሊጽዎ ነይሩ። ኣብ ቱርኪ ኣብ መንጎ ሚኒስትራት ጉዳያት ወጻኢ ሶማልን ኢትዮጵያን ሎሚ ዝጅምር ዝርብ ቀንዲ ዕላምኡ ንኢትዮጵያ ኣፍ ደገ ባሕሪ ዘርክባ ምርድዳእ ምግባርን ግዝኣታዊ ሓድነት ሶማል ዝኽበረሉ መንገዲ ዘናድን ከም ዝኾነ ተገሊጹ። ሚኒስትር ወጻኢ ጉዳያት ቱርኪ ኣውፂኡ ኣብ ዘሎ መግለጺ እቲ ሎሚ ዝጅምር ዝርብ ብክልተ መስከረም ክካየድ ተሓሲቡ እኳ እንተነበረ ንቅድሚት ስሒብካ ካብ ሎሚ ክጅምር ከም ዝተወሰነን ኣብዚ ዝርብ ከዓ ሚኒስትራት ወጻኢ ክልቲአን ሃገራት ክሳተፉ ምዃኖም ሓቢሩሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ እውን ነዚ ኣብ ቱርኪ ኣብ መንጎ ሶማልን ኢትዮጵያን ዝካየድ ዝርብ ኣመልኪቱ ኣውፂኡ ኣብ ዝነበረ መግለጺ 120 ሚልዮን ህዝቢ ዘለዋ ኢትዮጵያ ኣፍ ደገ ባሕሪ ክትረክብ ኣገዳስነቱ ዕዙዝ ብምባል ምስ ፕሬዝዳንት ቱርኪ ረጀብ ጠይብ ኤርዶጋን ከም ዝተዘራረበን ኢትዮጵያ ንኹሉ ብዘርብሕ መንገዲ ድማ ኣፍ ደገ ባሕሪ ክትረክብ ክትጽዕር ምዃና ገሊጹ ነይሩ እዩ። ከም ዝፍለጥ ቱርኪ ምስ ሶማል ኣብ ሓይሊ ባሕርን ኣብ ካልእ መዳያትን ዘተኮረ ዝተፈላለየ ስምዓት ዘለዋ ኮይኑ ካብዚ ተበጊሳ ድማ ነቲ ኣብ መንጎ ሶማልን ኢትዮጵያን ዘሎ ወጥሪ ንምህዳእ
كابز حلفة ورح شوعة جميرة نخلت إن هاجرات كتزراربن جميرة يا أبز حلفة على الثلاثة ورح شومن تدمام منستر وصاي قدية تركي هاكان فيدان نبي إثيوبيا بمبزح مثل على وسب سلطنة هاجر تراخيبو زنبر خوينو أتم بقدية أفدق بحرين سوماليلاندن دبلوماسيا وركباتن أو طرز أتوي إثيوبيان سومالن تركي فللياتن بسلامو من قد خفتحو كتحجز مخانا جليس نيريو كم ذكر أب قدما يركبنا إذا كلت هاجرات منسترات وصاي كلتين هاجرات أب تركي أب زنبر الأوان فيت نفيت بأكل كي تراخبو بمونغونيا تركي استزراربو خوينم أب تزنبر الزرب كأخلتين هاجرات فللياتن بسلامو من قد خفتحا كسرحا مخانا تسمامي عن نيرانيان حوحات مبل عسات 4 سرع قبائن مكياد أبز شبا اللي زل أوان زتفلالي توكلتنا عدتات كاب استفلالي كبابيتات يتكلل تتقرني فمنا مقالي يمروح مهلاوم تقاليسو أبعلاو حسابات محبرو قصات انترنت يتودب تزرقحي أبزل السئلتات بعسرتات زغصور توكلتنا استفلالي عدتات أبو توسات تساقيلم نام مقالي اندا أمروح انكلوي يمزر رأيو مكتل بريزدنت جزيوم محدار كلل تقراي جنرال تادس ورد بوغانو نابقو حوحات كمل تقراي نزقو عزو من قد يخون قبائي أبز كيدلو مقالة كونتات صيتا وحس كنقبرين ايلو تقراي أبز غنيات أوشت ماكلاي شماقل حوحات بستفترة قرقوس بوليتيكا وطررسنن كمتركب يفلط بريزدنت جزيوم محدار كلل تقراين مكتل أبوامبر حوحاتن جيتاچو وردا نزخ قابا مشبش أبز كيدل زلو مبل 14 قبائي حوحات بمقوام أبت قبائي كم زي ساتف علاو زقبر خوينو بتحد وغن دما أمونغو بورد مرجع إثيوبيان مسو تزاميدو مسمنقست فدرال بتخال دما أمونغو مريحنة تفتير بزول مكفالن مقجالن أغلبه بصحات سحيب زول قداي كويني يصانيحو زي غنبر نزي حجق كايد مدلاوات زقبرو زول قبايا أمريكيتو أوش تحوحاتن مريحنة نزول أكايدا كومون تحساتاتن بمكتال مقرمتاتات نايمهاب حلافنتن سلطانن زلو ماكلاي كوميشن قوص يتودب أب مكياد قبايا تقاومو كم زي بلو كحبرن كله قبايانا لعلنا ألنا بزبلو والكسبات تجعويو أب سلطان مصنح زقبر مقويا يزر أزول بزبل كامت حبارن تساتفون تقبايا نفسو خمزقل لقن أفليتيو أوش تودب بفولي أمونغا بومبر حوحات دكتور دبرتسين قبر ميكائيل زمرحو سلف حوحاتن جيتاچو ردا زمرحو جزياو محدار كلل تقراين أب استفلالي بوليتيكا قدايا زلو أفلالي نقالع زوز أخوينو قدم معلتات أب تلفجن دمت ويانا قال محتز قبر جيتاچو ردا أب مريت بزولون نقرات زي مقداو أوشتنا بزنبرة بوليتيكا وطط حادث جنبرو من قصقاس كال شمس لزوز قالو من محدارو كسرحم زي كاله بركز زبله محدراون بوليتيكاون قدايات كم زلوا عمل كيتون يريو دبرتسين بوغانو حوحات كفرز داليو أولات مريحنت كم زلوا كغلص انكلو اتا امرارحا ننبعلو بميديا زتقاقع طراي زيكونس اب تساتفو غوباي يلخون مبالون تجميرلو مفراس جميرو الله كبل اتي امونغو مريحنت زتفطره ممقال አረጋግጾ ወዮ አውሽጥ የተወደብ ከምዝ አይነት ፍልያ ተፈጢሮ አብዘለው ለኦዋኒ ድማ መበል 14 ሱሩዕ ጉባኤ ንምክያድ የተወደብ ምድላዋት አጻይፎ ተሳተፍቲ ካብ ዝተፈላላየ ከባቢታት ናብ መቀለ ገጾም የምርሑ ምህላዎም ዕላዊ ኮይነ ዘላ نحجز تدالو الزيناتات ازينيرو بكالك سب نرغب سلام نعخم